ሰላም ዘኸበርኩም ተኸታተልትና ኣብ ዝሓለፈ ሰሙን ዝጀመረ ኩናት ሩስያን ዩክሬንን ኣቓልቦ ማሕበረሰብ ዓለም ካብ ዝሰሓበ ግርጭት እዩ ብዙሓት ወገናት እውን በብወገኖም ክገልፅዎን ፀግዒ ክሕዙን ተዓዚብናን ንዕዘብ ኣለና እቲ ዝበዝሕ ወገን ድማ ንሩስያ ዝኹንንን ምስ ዩክሬን ዝደናገፅን እዩ ሓቂኡ ሰራዊት ሩስያ ንምቁፅፃር ርእሰ ከተማ ዩክሬን ዝኾነት ኬቭ ዝገብሮ ዘሎ ወተሃደራዊ ስርሒት ከም ሓደ ፍጻሜ ናይቲ ዝዓበየ ግርጭት ክንሪኦ ንኽእል እቲ ሕቶ ግን እቲ ዝዓበየ ግርጭት እንታይ እዩ ዝብል እዩ ሩስያ ኸ ክትኩነን ይግባእ ድዩ ዝብል ሕቶ ኣብዚ ቪድዮ መልሱ ክንሪኦ ኢና ምስኡ ተኣሳሲሩ እውን እተን ንሩስያ ይድግፋ ኣለዋ ዝበሃላ ሃገራት ከም ኤርትራ ንሩስያ እንታይ ስለ ዝረኣያ ላየን ዝድግፋኣ ዘለዋ ዝብል ሕቶ ንእግረ መንገድና ክንሪኦ ኢና ቀንዲ መባእሲ ምኽንያት ኣሜሪካን ሩስያን ንዓለም መን ዓብለለ ዝብል ምኽንያት እዩ ንድሕሪት ምልስ ኢልና ታሪክ እንተርኢና ኣብ 1947 ዝጀመረ ዝሑል ኩናት ብቐንዱ ኣሜሪካ እትመርሖ ጉጅለ ምስ ሩስያ ዝማእከሉ ግን ብሕብረት ሶቪየት ዝፍለጥ ካልእ ጉጅለ ዝነበረ ዘይቀጥታዊ ግጭት እዩ ድሕሪ 2 ዓመት ምጅማር ናይዚ ግጭት ኣብ 1949 ኣብ ዋሽንግተን ዲሲ ኔቶ ን12 ሃገራት ሓቒፉ ተመስሪቱ እተን ሃገራት ከምዚ ኣብዚ ስእሊ ንሪአን ዘለና ኣሜሪካ ካናዳ እንግሊዝ ፈረንሳን ካልኦትን እየን ጸኒሐን ኣብ 1952 ግሪክን ቱርክን ናብ ኔቶ ተጸንበራ ኣብ 1955 ድማ ምዕራብ ጀርመን ተጸንበረቶ ዓንቀጽ 5 ናይ ውዕል ኔቶ ከም ዝብሎ ሓንቲ ካብ ኣባል ሃገራት መጥቃዕቲ እንተወሪድዋ ኩለን እተን ኣባል ሃገራት ከም ዝተጠቕዓ ይሕሰብ ስለ ዝነበረ ንኣባል ሃገራት ውሕስነት ዝህብ ውዳበ ነበረ ሕብረት ሶቪየት ናብ ኔቶ ክትኣቱ ኣባልነት ሓቲታ እኳ እንተነበረት ዕላማኣ ንኔቶ ንምምቕቓል እዩ ብዝብል ኣባልነት ተኸልአት ሕብረት ሶቪየት ድማ ብዙሕ ከይጸንሐት ኣብ 14 ግንቦት 1955 ተመሳሳሊ ናይ ኔቶ ንሃገራት ምብራቕ ኤውሮጳ ብምእካብ ኣብ ከተማ ዋርሳው ፖላንድ ብዋርሳው ፓክት ወይ ዋዕላ ዋርሳው ዝፍለጥ ሓደ ወተሃደራዊ ምጥርናፍ ፈጠረት ኣባላት ናይ ዋዕላ ዋርሳው ሕብረት ሶቪየት ፖላንድ ምብራቕ ጀርመንን ከምዚ ኣብዚ ስእሊ ንሪአን ዘለና ሃገራትን እየን ዋዕላ ዋርሳው ልክዕ ከም ኔቶ ሓንቲ ኣባል ሃገር እንተተጠቒዓ ኩለን ከም ዝተጠቕዓ ይሕሰብ ነይሩ ብተወሳኺ ብሶቪየት ዝምራሕ ማእከላይ እዚ ብምምስራት ንኔቶ ከም በዳህ ሓይሊ ኮይኑ ቀረበ ኣልባንያ ኣብ 1967 ካብ ዋዕላ ዋርሳው ዋላ እኳ ትውፃእ እምበር እዚ ክልተ ወተሃደራዊ ምትእኻብ ክሳብ ምብቃዕ ዝውሕል ኩናትን ምፍራስ ሕብረት ሶቪየትን ኣብ 1991 ቀጺሉ እዩ ምስ ምፍራስ ሕብረት ሶቪየት ዋዕላ ዋርሳው ክፈርስ እንከሎ ኔቶ ግን ክሳብ ዝሰዓት እዚ ህላውነቱ ከረጋግጽ ክኢሉ እዩ ኣብ 1991 መራሒ ሕብረት ሶቪየት ዝነበረ ጎርባቾቭ ምስ ኣሜሪካዊ ፕረዚደንት ናይቲ ሰዓት ጆርጅ ኤች ደብልዩ ቡሽ ኣብ ዝገበርዎ ዝርርብ ጎርባቾቭ ኔቶ ኪንዮ ጀርመን ሓንቲ ኢንቺ እውን ትኹን ናብ ምብራቕ ገጹ ከይንቀሳቐስ ክብል ተማሕጺንዎ ምንባሩ ታሪኽ ይነግረና እንተኾነ ግን ሩስያ ካብቲ ኩናት ተዳኺማ ስለ ዝወፀት ኔቶ ክሳብ ዶብ ሩስያ ናብ በዓል ላቲቪያን ኢስቶንያን ካልእን ከስፋሕፍሕ እንከሎ ካብ ምሕንሓን ሓሊፋ ትገብሮ ኣይነበራን ኔቶ ድማ ነቲ ዕድል ተጠቂሙ ኣብ 1999 ንፖላንድ ቸክ ሪፐብሊክን ሃንጋርን ናብ ሕቕፍኡ ኣእተወን ኣብ 2004 ድማ ብዝሰፍሐ ንኢስቶንያ ላቲቪያ ሊትዌንያን ካልኦትን ኣባል ናይቲ ወተሃደራውን ጸጥታውን ምጥርናፍ ከም ዝኾና ገበረ ኣብዚ ሓደ ነጥቢ ከነስተብህል ይግባእ ፕረዚደንት ፑቲን ናብ ስልጣን ኣብ ዝመጸሉ ኣብ 1999 ሃገሩ ሩስያ ኣባል ኔቶ ክትከውን እኳ ሓቲቱ እንተነበረ ተናፊስካ ምጻእ ዝብል መልሲ ከም ዝተዋህቦ ፕሮፌሰር ቭላድሚር ፖዝነር ይዛረብ ስለዚ እዘን ሃገራት ምብራቕ ኤውሮጳ ብድሌተን እየን ከይደን ንዝብል መጓቲ እቲ ሓቂ ድፊኢት ናይ ኔቶ ከም ዘለዎ ምፍላጥ እዩ እቲ ምንታይ ኔቶ ንሩስያ ኣባልነት ከሊኡ ነተን ካልኦት ክህበንን ክደፋፍአንን ምፍታኑ ሩስያ ዕላማ ምዃና ዘነጽር እዩ ብመሰረቱ እውን ኔቶ ካብ ወራር ሕብረት ሶቪየት ንምክልኻል ተባሂሉ ዝተመስረተ ውድብ እዩ ፑቲን ብተመሳሳሊ ናይ ኔቶ ናፍቲ ቁጠባዊ ውድብ ኤውሮጳዊ ሕብረት ንኽኣቱ ዝሓተቶ ሕቶ ሩስያ ዓባይ ሃገር ስለ ዝኾነትን ቁጠባዊ ኣገዳስነት ከምዘይብላ እንተነጊርዎ
ኣባልነት ከም ዝተነፅገ ፕሮፌሰር ፖዝነር ወሲኹ የረድእ። እዚ ተነፅሎ እዚ ንፑቲን ኮነ ንሩስያውያን ማዕረኽ እንደይ ካሕርቆም ከም ዝኽእል ምግማቱ ከቢድ ኣይኮነን። ጀርመን ኣብ ቀዳማይ ኩናት ዓለም ተሳዒራ ምስ ወፀት ሓይልታት ኪዳን ኣብ ውዕል ቨርሳይልስ ኣብ 1919 ንጀርመን ካብቲ ሒዛቶ ዝነበረት ናይ ኣፍሪቃ ግዝኣት ብወለንተኣ ዓቕሚ ስኢና ተሓድጎ ከም ዘላ ብምፍራም ናይቲ ኣብ ቀዳማይ ኩናት ዓለም ዝተፈጥረ ክሳራ ድማ ተሓታቲት ንጀርመን ብምግባር ልዕሊ 31 ቢልዮን ዶላር በቲ ሽዑ ክትከፍል በይኖምላ ነይሮም። እዚ ተነፅሎ ናይ ጀርመን ኣብ መወዳእታ ንሂትለር ይፈጢሩ። ስለዚ ሃገራት ምዕራብ ኣብ ልዕሊ ሩስያ ዝተኸተልዎ ፖሊሲ ካብ ናይ 20 ክፍለ ዘመን ጀርመን ዝተማህራ ኣይመስላን። እዚ ኣብ ልዕሊ ሩስያ ክገብሮ ዝፀንሓ ተነፅሎ እምበኣር እንታይ ዓይነት ፑቲን ይፈጥር ከም ዘሎ ርሑቕ ከይከድና ንሪኦ ክኸውን እዩ። ናብ ኔቶ እንተተመሊስና እቲ ምስ ፍሕፋሕ ኣብ 2004 ኣየብቃዐን። ኣብ 3 ሚያዝያ 2008 ኣብ ቡካረስት ሩማንያ ዝተኻየደ ኣኼባ ናይ ኔቶ ብናይ መወዳእታ ኣዋጅ ኔቶ ዝፍለጥ ኣዋጅ ከምዚ ይብል፣ ኔቶ ንዩክሬይንን ጆርጂያን ናይ ኣባልነት ድሌታተን ናብ ኔቶ ብሓጎስ ትቕበል። እዘን ሃገራት ኣባል ኔቶ ክኾና ሎም መዓንቲ ተሰማሚዕና ኣለና ይብል። ፑቲን ነዚ ኣዋጅ ጆርጂያን ዩክሬይንን ኣካል ኔቶ ክኾና ማለት ንሩስያ ቀጥታዊ ስጋኣት እዩ ክብል እዩ ምላሽ ይብሉ። ጆርጂያ በዛ ኣዋጅን ካልእን ተተባቢዓ ኣብ 2008 ምስ ሩስያ ኩናት ገጢማ ነይራ። እንተኾነ ኔቶ እገዳ ካብ ምሕላፍ ሓሊፉ ንጆርጂያ ወላሓንቲ ወታደራዊ ሓገዝ ኣይገበረላን። ሎሚ ጆርጂያ ኣብ ሕማቅ ኩነታት እትርከብ ሃገር ኮይናኣላ። ዩክሬይን ሎሚ ዕጫ ጆርጂያ ክበፅሓ ድዩን ዝብል ሕቶ 100 ካብ 100 እኳ እንተዘይተባህለ ኣንፈት ናይዚ ኩናት ሩስያን ዩክሬይንን ግን ናብኡ ገጹ ይኸይድ ከም ዘለዩ ዘርእየና። ምስ ፍሕፋሕ ኔቶ ወታደራዊ ስጋኣት ሩስያ ምዃኑ ዘጠራጥር የብሉን። ስለዚ ሩስያ ንምስፍሕፋሕ ናይ ኔቶ ንምክልኻል ንዩክሬይን ወሪራ መንግስቲ ክትቅይር ምሕሳባ ጉዳይ ሃገራዊ ድሕነት እምበር ፑቲን ዲክታተር ወይ ጽላለ ስለ ዘለዎ እዩ ምስ ዝብል ኣባህላ ክተሓሓዝ ኣይግባእን። ፑቲን ከምቲ ናይ እዋን ዝሑል ኩናት ከም ዋዕላ ዋርሳው ዝዓይነቱ ወታደራዊ ሕብረት ክምስርት ይኽእል ድዩ ንዝብል ሕቶ እወ ምስተን ኣብ ትሕቲ ኔቶ ዘይኣተዋ ዩክሬይን ጆርጂያን ካልእን ክምስርት ልዑል ተኽእሎ ኣለዎ ወይ ድማ እዘን ሃገራት ካብ ጽልዋ ኔቶ ሓራ ዝኾናሉ መንገዲ ክፈጥር ክደልዩ ዝብል መልሲ ብዙሓት ተንተንቲ ናይ ዘእዋን እዩ። ስለዚ እዚ ኩናት ሩስያን ዩክሬይንን ሓደ ዝተነፀለ ፍጻመ ጌርካ ምርኣዩ ጌጋ እዩ። ሩስያ ንድሕነታ ክትብል እትወስዶ ዘላ ስጉምቲ እዩ። እዚ ጉዳይ ሩስያ ናብ ኣሜሪካ ከም ዝወረደ ጌርና እውን ክንዛረብ ንኽእል ኢና። ታሪክ እውን ብቑዕ መልሲ ኣለዎ። ኣብ እዋን ዝሑል ኩናት ኣብ 1962 ኣሜሪካ ኣብ ጣልያንን ቱርክን ሚሳይላት ድሕሪ ምትካላ ከም ግብረ መልሲናቱ ድማ ሕብረት ሶቪየት ኣብ ኩባ ባሊስቲክ ሚሳይል ብምትካል ሓያል ወጥሪ ፈጢሩ ዝነበረ እዋን እዩ። ስለዚ ኣሜሪካ ኣብ ከባቢኣ ንዝግበር ምትእትታው ክትፃወሮ ከም ዘይትኽእል ዘርኣየትሉ ኣጋጣሚ እውን እዩ። ስለዚ ኣሜሪካ ኣብ ከባቢኣ ንዝግበር ምትእትታው ዘይምፍቃዳን ኣብ ዶብ ሩስያ ከይዳ እትገብሮ ምትእትታው ክፍቀድ ኣለዎ ምባላን ብኸመይ ክምኽነ ይኽእል? ብዙሓት ሃገራት ኣብ ጎኒ ምዕራብን ዩክሬይንን ደው ክብላ ዝመረፃሉ ምኽንያት እቲ ናይ ሩስያ ሓቂ ተኸዊልዎን ዘይኮነ ምስ ምዕራብ ዘለዎን ዝምድናን ርክብን ንሃገራዊ ረብሐአን ከይጎድእ ካብ ዝብል ዝተላዕለ እዩ። ሓንቲ ሃገር ፖለቲካዊ መርገፂ ክትወስድ እንከላ እተቐምጦ ረቑሒታት ሃገራዊ ረብሓኣ ኣብ ቅድሚት ሰሪዓ እምበር ሓቂ ንበይኑ ኣኻሊ ከም ዘይኮነ ካብ ታሪክ ዝተዓዘብናዮ ሓቂ እዩ። ስለዚ ንሩስያ ደገፈን ዝህባ ዘለዋ ሃገራት እምበኣር ነዞም ሓቅታት እዚኣቶም ክኽሕዳ ዘይደለያ ሃገራት እየን። እቲ ኤርትራ ኣብዚ ጉዳይ ዝሃበቶ መግለፂ እንተዝተብሂልናሉ ድማ ሩስያ ንኽትኩነንን እገዳ ክሓልፍን ዝቐረበ እማመ ሕቡራት ሃገራት ዳያ ተቃዊማ እምበር ንወራር ሩስያ ኣብ ልዕሊ ዩክሬይን ኣይደገፈትን። ነቲ ኩናት እውን ወራር እዩ ዝብል ኣፍልጦ ኣይሃበትን። ወራር ድዩ ኣይኮነን ዝብል ሕቶ ናብ ካልእ ዝሰፍሐ ኣርእስቲ ስለ ዝወስደና ኣብ ዝርዝራቱ ኣይነኣቱን። ኤርትራ ግን ነቲ ናይ ኩነኔ እማመ ስለ ዝነፀገት ምስ ደጋፊት ከብላ ዝኽእል እኹል መርትዖ ኣይኮነን። ሓንቲ ሃገር ንኻልእ ሃገር ወሪራ ተባሂሉ እገዳን ተነፅሎን ክሓልፍ ልሙድ ኣሰራርሓ ናይ ውድብ ሕቡራት ሃገራት እንተኮይኑ ግን ክእገዳ ዝግበአን ብዙሓት ሃገራት ከም ኣብነታት ክንጠቅስ ንኽእል ኢና።
እስራኤል አብ ልዕሊ ፍልስጤም እተካይዶ ተደጋጋሚ ናይ መሬት ወረራ ኣሜሪካ ኣብ ዒራቅ ኣፍጋኒስታን ሊብያን ካልእን ወዘተ ዝብሉ ከም ኣብነት ከነቐርብ ንኽእል ኢና ኣብ ሩስያ በፂሑ ብዓይነቱ ፍሉይ ዝኾነ እገዳን ተነፅሎን ክሓልፍ ዝተደለየ ምኽንያት እምበኣር ሃገራት ምዕራብ ንሩስያ ከም ጸላኢትን ስግኣትን ስለ ዝጠመታ እዩ ሳሙኤል ሃንቲንግተን ዝተባህለ ምዕራባዊ ጸሓፊ ኣብ 1996 ዝፀሓፎ መጽሓፉ ምዕራብ ንኣህጉራውያን ትካላት ከም ውድብ ሕቡራት ሃገራት ወተሃደራዊ ሓይልን ቁጠባዊ ጸጋታትን ተጠቂማ ንዓለም ናብቲ ንሳእ እትደልዮ ኩሉ ዓይነት ዓብላልነት ትዝውራ ኣላ ኢሉ ነይሩ ስለዚ እዚ ግርጭት ከምዚ እዚ ጸሓፊ ዝብሎ ዘሎ ኣብ መንጎ ዓብላልነት ምዕራብን ናቱ ኣሉታዊ ግብረ መልሲ ብወገን ሩስያን እዩ ኢልና ክንድምድሞ ንኽእል ኣብ መጠቓለሊ ንፑቲንን ሩስያን ናብዚ ኩናት ንኸምርሑ ዝገበርዎም ምኽንያታት ሓደ ምስፋሕ ኔቶ ምንጻር ሩስያ ካብ ኤውሮጳዊ ሕብረትን ኔቶን ንሩስያ ከም ጸላኢት ሃገር ዘቐመጠ ፖሊሲ ምዕራብ ምዃኑ ክንድምድም ንኽእል ምዚ ብዝተኣሳሰር ብኣሜሪካ ዝቕለስ ምዕራባዊ ዓለም ንዓብላልነቱን ካልእን ብዝምልከት ቅድም ኢለ ሃንቲንግተንን ፉኪያማን ዝብል ቪድዮ ሰሪሐ ነይረ ሊንኩ ኣብዚ ጸጋማይ ኩርናዕ ናይዚ ስክሪን ወይ ኣብ ዲስክሪፕሽን ኣትኹም ክትርእይዎ ከም ትኽእሉ እናሓበርኩ ኣብ ካልእ ቪድዮ የራኽበና ሰላም